كما يقنيكم زينا كسمعكم بارتي بلصقنا نمبزحتيو ناي بارلمانابر ابز عرلون استطايشن بيت مخر وكالت حزب قريبهم قدماي منستر ابي احمد قال محلا فصيمهم ناي قدماي منستر بعال شمت بوقعي ابستخايدلو ابا دباباي مسقل مرحتي هاغراتن اغايشن ترخيبهم زغاطامي كم هاغر بطنقاقه ابربحا كنوعلو اينا زبلو قدماي منستر ابي اتكيدي ابنا ኢትዮጵያ መምሕዳር መንግስትነት ዘመን መጀመሪያ ጊዜ ግልጽ እንተ አማንን ምርጫ ዝተካሄደሉ ከም ዝኾነ ተዛሪቦም ህዝባዊ ቅቡልነት ዝረኸበ መንግስቲ ዝተመስረተሉ እዩ ውን ኢሎም ቀዳማይ ሚኒስትር አብይ ኣብቲ ስነ ስርዓት መደረ ዘስምዑ ገለ መራሕቲ አፍሪካ ቀዳማይ ሚኒስትር አብይ ኣብ ምርጫ ዘረጋግጽዎ ቅቡልነት ኣብ ናይ ሃገሮም ሰላም ንምስፋን ክሕግዞም ተስፋኦም ገሊጾም ይብል እስክንድር ፍሬው ካብ አዲስ አበባ ዝለኣኾ ጸብጻብ ብዛዕባ እቲ ቃለ መሓላ ዝጸብጸበ ኣገልግሎት ዜና ኣሶሺየትድ ፕሬስ ድማ ከምዚ ጸብጺብዎ ኣሎ ቀዳማይ ሚኒስትር አብይ አሕመድ ኣብ ውሽጢ ንሓደ ዓመት ዝጽጋዕ ኩናት ኮይኖም ካልኣይ 5 ዓመት ስልጣን ዘመኖም ሎማዓንሶኒ ቃለ መሓላ ፈጺሞም ይብል ናይ ዶክተር አብይ ፓርቲ ብልጽግና ኣብ ቀረባ ኣብ ዝተኻየደ ነቐፌታ ዝቐረቦን ተቃወምቲ ፓርቲታት ዝተሓሰምዎን ገለ ናይ ወጻኢ ተዓዘብቲ ድማ ካብቶም ዝሓለፉ ምርጫታት ዝሓሸ እዩ ዝበልዎ ምርጫ ተዓዊቱ እዩ ኣብ 2019 ኣቋጥራ ፈረንጂ ናይ ኖቤል ናይ ሰላም ተሸላሚ ዝኾኑ ቀዳማይ ሚኒስትር አብይ ናይ ትግራይ ኩናት ናብ ካልኦት ክፋላት እታ ሃገር እናገፍሐ ብምኻዱ ዓብዪ ብድሆታት ከጢምዎ ይርከብ ደማዊ ናይ ነገራት ሁከት ቀጺሉ ተሓለቕቲ መሰላት ድማ ናይ ዓፋን መንግስቲ ተግባራት ናብቲ ናይ ቀደም ይምለሳሉ ክብሉ የጠንቅቁ ይብል ጸብጻብ ኣገልግሎት ዜና ኤፒ መስራትን ዋና ኣሰናዳእን ኢትዮጵያ ኢንሳይደር ዝኾነ ጋዜጠኛ ተስፋ አለም ወልደየስስ ብፖሊስ ከም ዝተኣስረ ጸብጻባት ሚድያ ፍሊጠን መሳርሕቱን ኣዕርኽቱን ሃለዋቱ ከም ዘይፈልጡን ተገለጹውን ፖሊስ ፌደራል ዘሰክፍ የለን ክብል በመግላጽ ንማእሰርቱ ምርግጋጹ ቢቢሲ ጸብጺቡሎ ፖሊስ ተወሳኺ ዝርዝር ሓበሬታ ኣይሃበን ፈጻሚ ዳይሬክተር ማእኸል ንስጓም ንመሰልን ዴሞክራሲን በፈቃዱ ኃይሉ አዲስ አበባ ንዝተኻየደ በዓል እሮቻ ድሕሪ ምጽብጻቡ ሃለዋቱ ከም ዝጠፈ ገሊጹ በፈቃዱ በትዊተር ኣብ ዘርግሖ መልእኽቲ ተስፋ ዓለም ትማል ሰንበት ኣብ ቢሾፍቱ ንዝተኻየደ ናይ እሮቻ ፌስቲቫል ሽፋን ንምሃብ ትልሚ ነይሩ ወይሉ ተስፋ ዓለም ድሕሪ ናይ አዲስ አበባ በዓል እሮቻ ሰባት ንምምሕዳር ቀዳማይ ሚኒስትር አብይ በመንቃፍ ድምጾም እናስምዑ ዘርኢ ቪድዮ ኣብ ናይ ኢትዮጵያ ኢንሳይደር ማሕበራዊ መራኸቢ ፌስቡክ ኣውፅኡ ነይሩ ተሳተፍቲ ጀዋር ዝብል ድምፂ እናጨርሑ ፖለቲካዊ እስራት ክፍትሑ ሓቲቶም ኣለው ተስፋ ዓለም ዞን 9 ብሎገራት ብዝብል ዝፍለጥ ኣብ 2014 ኣቋጥራ ፈረንጂ ካብ መንጎ ዝተኣስሩ 3 ጋዜጠኛታትን 6 ብሎገራትን ሓደ ነይሩ በዓል እሬቻ ንሳልሳይ ግዜ ኣብ አዲስ አበባ ከም ዝተብዓለን ከንቲባ አዲስ አበባ ዝኾና ወይዘሮ አዳነች አቤቤ ናይ ህወሓት ኣጋር ኢለን ዝጸውዕኦ ሸኔ ዝለኣኾም ሰባት ነቲ በዓል ክርብሹ ፈቲኖም ክብላ ከሲሰን እተን ከንቲባ ሸኔ ኢለን ዝገለጽኦ ንባዕሉ ግን ናይ ኦሮሞ ነጻነት ሰራዊት ኢሉ ዝጽውዕ ክሳብ ሕዚ ኣብቲ ጉዳይ ዝበሎ የለን ሬድዮ ድምፂ ኣሜሪካ ናይ ሎሚ ናይ እሬቻ በዓል ካብ ቢሾፍቱ ንምጽብጻብ ዝገበሩ ጻዕሪ ካብ ኣተሓባበርቲ ናይ መሕለፊ ፍቃድ ብዘይ ምርካቡ ኣይተዓወተን ይብል ጸብጻብ ፀሐይ ዳምጠው ኣቦ እምበር ዓረና ትግራይ ኣቶ አብርሃ ደስታ ዝሓለፈ ሐሙስ ብፖሊስ ከም ዝተኣሰረ ጠበቁ ንቪኤ ገሊጹ ህወሓት ካብ ናይ ትግራይ ምምሕዳር ምስተኣለየ ብመንግስቲ ቀዳማይ ሚኒስትር አብይ አሕመድ ንትግራይ ከም መሓደር ኣብዚ ተሸመ ግዝያዊ ምምሕዳር ሓላፊ ቢሮ ማሕበራዊ ጉዳይ ዝነበረ ኣቶ አብርሃ ደስታ ምስ ምን ኣስሓው ገብረ ህይወት ደስታ እስራ መስከረም 2014 ዓመተ ምህረት ኣብ ቁጽር ከም ዝወዓሉ ኣማስዩ ብስልኪ ዘዘራረብክዎ ጠበቁ ኣቶ ተስፋ አለም በርሀ ገሊጹ ተኣሰረሉ ብሐሙስ እስራ መስከረም ምስ ሓደ ሓው ተኣሲሩ ናይ ባንክ ሰራሕተኛ ተራ ነዋሪ ይተሓው ምክንያት ተጠርጣረ ተባሂሉ ብወገን ፖሊስ ናብ ቤት ፍርዲ ዝቀረበ መንግስትን ዝብል ከተላልዩ ይኽእል ከረሓቅቶም ትክክለኛ ዘይኮነ ኢንፎርሜሽን ሓበሬታ ብሶሻል ሚዲያ ሒዝካ እዩ መበገሲ ሓደ ዝቀረቦ ካናይ ድማ ዘይሕጋዊ ሽጉጥ ሒዝካ ተረኺብካ እዩ እንትኾነ ዘይሕጋዊ ሽጉጥ ዝበሃል ከም ምክንያት ከም ሽፋን ይምበር ፍቃድ ዘለዎ እዩ ሽጉጥ ኣብዛ ሓለፈ ሰሙናት ተኣሲሮም ዝነበሩን ብዋሕዚ ዝተፈትሑን 13 ናይ እንጦጦ ኪዳና ምህረት ሞኖኮሳትን ኣቕሽትን ሓዊሱ ናይ ብዙሓት ተወለድቲ ትግራይ ጠበቃ ምዃኑ ኣቶ ተስፋ አለም ገሊጹ ንእሽተይ ሓው ንኣብርሃ ደስታ ሰራሕተኛ ባንኪ ምዃኑን ኣብ ፖለቲካ ዝኾነ ይኹን ተሳትፎ ከም ዘይብሉን ጠበቁ ተስፋ አለም ሓቢሩ መንግስቲ ቅድሚ ሎሚ መንነት መሰረት ዝገበረ ማእሰርቲ ኣይፈጸምኩን ክብል ክገልጸን እዩ ብመሰረት ኣብ ቀረባ
لحقوق وصا مستراوي سند ناي كينيا بريزيدنت أوهورو كينياتا سترا وصاي هاجر استحاب مستراوي حابت كم زلهم تفليتو علم لخا كونسورتيوم مرمرت غازيتينياتات ICIJ بمسارات زرخبو سند ناي قدمن ناي لومن مرحت عالمن تحابرتومن استحاب حافتوم يزرزر ICIJ Pandora Papers تباهيلهم أبصوا سندات كم زحبرو كينياتان ولاديت أديومن أحواتهم حاومن لعلي 30 مليون دولار زواجهم حفتات بناي وصاي كومبانياتات وصاي هاجر تخويلهم يركبوا يبل أبناي حرشة ناي منبر أبايتن بانكن صراحة تتوافروا صدرا كينياتا أب أفريقيا حدا كافاتم تغيرم يوصلوا زبزح حفتهم قدمي بريزيدنت مخانم مستترأيو اتي أوصا أزول حفتي زي حقاويو مالتكوا تزيكونا كأزينا نمكلاس قلصنت كهلي بريزيدنت كينياتا صعويت كقربو مسنحهم جن قنعنهم أبطرت أرزو الدقيو أب هندي نأسحابي نايحرشا حق زقاوم أب سمناوي كفال قزعات هندي أوتار برادش زتخايدة سلف سعيبو 4 حرصت حاوشو شمانت سبات مستقاتلو وطر كمزع عسلة تفليتو اتاقات أمي أمانقو منقستن نايحرشا ماريحنتن نحاد عامد زنحا دوتا ناقرد ممسو زحبريو أوتار برادش حرستوت بصفحات تقاومهم زسمعوا لك في لجزات مهانات فليت الله تتقاوموا مهر تحرشا نولك كوبانياتات كشوتوا منجد زخفتوا 3 حقتات سرزوا بمحتاتيو زكايد زلو موداتا نا أفغانستان زمرح زلو طالبان بسوني أب كتما كابول بزيقابورو سرحيت أبتا كتما زنبرا أهالو قجل داعش كمز دامس سفليتو زفتصامة بسنبت دحرز تخايدة يوات شمونت سيفيلاوان زيغاتات أطفئو نخالوت 10 زقسلة مس داعش متأثر كمزلوهم زفلتو قجل دحر مفتصامو إيو اتي بداعش كي زفلت قجل ملوء بملوء تدمسيسو أبالاتو دما كلاتهم كمز تقاتلو وهاب قال طالبان أبزهابو غازيتا مجلس سفليتو تقاماتو كابل برتوع من لوات تقسي كم زنبرا كمسكرو كاللو بمسارة حبريتا طالبان حيالو كابتو مستي قجلة داعش كيز زتأساسو عطوات قجلة ابتسرحت دحر مخبابهم بعلتهم نفسهم كم زتفوق يملكت قجلة داعش كي عنصار طالبان زغان حيالو متقاعتات مفتصامو دعا يملكت مبر نزيد حروايز تخايد لو التقسين طالبان تنقر عاوتن عملكتو زهابورو إتوغن زاقيد يلان قجلة داعش كي بسنبت أب كابولس تفتصم مطلعتي دحريتي أورح نحسز تخايده هيوت 13 زيقات أمريكا زركبوه كلتا 100 سباسات فمطلعتي اتزبر تعايو زينا أبزي فتصم نمسكنك قبر زينا إنا خنكتاتل زينا صانحنا دحر زينا نبزلو مدلاتنا خنحلف كلنا تمجمرتا نريو ورار أنبطا أمبراق أفريقيا يرعيلو أبزلون نمكل خالو وهد صعرن مقبر هاجرات مبراق أفريقيا أبصعر اللوام مبل 66 سرعة خيبا ودم مكل خال أنبطا مدربدا مبراق أفريقيا لومي 4 تقمتي أب كتم أسمرا هوتيل أسمرا بالاس تخفيت اللوم زو دبن إيرترا إثيوبيا سودان صومال كينيا دوب سودان جيبوتي تانزانيا أوغندا زحقوا إيو وكيلنا برهان برهك على سمرا نزع تصبصب اللي أخذنا له ودب مكلها أنبطا مدربدا زوبا مبراق أفريقيا مبل 66 سرعة أخيبو لومي 4 تقمتي أب أسمرا هوتيل أسمرا بالاس جميرو نايتي زوبا ودب أبو أمبر دكتور ستيفان أبزا قربو تصاب أب عامتا خلتشن 19 نزحالفو 7 عامتات زي ترأي ورارن بطا مدربدا كم ترأي دحر متقاس كاب حملة 2020 كساب سنة 2021 أب إيرترا إثيوبيا كينيا سودان ሶማሊያን ታንዛኒያን ዝተራየ ወራር አንበጣ ብዝተገብረ ውህድ ጻዕሪ ኣብ ቁጥጥር ከም ዝኣተወ ገሊጹ ኣብዚ ሕጂ እዋን ተን ሃገራት ካብ ዝናባው ሕርሻ ናብ መስኖ ሕርሻ ኣብ ምስግጋር በምህላውን ኣብ ዝተወሰነ ወቅቲ ጥራይ ዝረአ ዝነበረ ወራር ኩላ ዓዋፍ ኣብ ጣፍ ስርናይ ስገም ሩዝን ብርቱግን ጉዳት ከውርድ ከም ዝጀመረን ብነፈርቲ ብዝተኻየደ ምንጻቅ ጸረ መድኃኒት ቁጥረን ከም ዝነከ አብሪሁ أبومبر نايت ودب مستر كولينس بوغانو كويلا عوافن إرغان نفرتن كم كندي بدهوتات نايت ودب كم زخانة دحر متقاس نزي بدهوزي نمقطام أبار هاقرات عمتاو كفليتن كخفلان تواهايدن حدثي زمناويان نفرتي كأدقان كم مشاركت ودباتون حجز نفرتي كحتتن كم زقبا أغنزيبو المينستر حرشا دايركتور جنرال كفلي حرشا و اكستنشن آتو حري أسقودن بقيديو
ኤርትራ አንበጣ ምድረ በዳ ቅድሚ ምንፋር ምጅማሮም ኣብ ቁጽጽር ናይ ምእታውን ናይ ቅድመ ኮሎላን ስትራቴጂ ከም እትኽተል ድሕረ ምሕባር ወራር አንበጣ ምድረ በዳ ንምቁጽጻር ኣዝዩ ገጅስ ገንዘብን ጸጋታትን እንተፈሰሰ እኳ ገና እቲ ወራር ሙሉ ብሙሉ ኣብ ቁጽጽር ከም ዘይኣተወን ገና ኣብ ገለ ውሕዳት ሃገራቱን እንወት ይኽትል ከም ዘሎን ዘመልከተ ኣቶ ሕሩይ እዚ ነቲ ናይ ምክልኻልን ምቁጽጻርን ስትራቴጂ ክንክልስ ከም ዘለና ዘመልክት እዩ ኢሎ ኤርትራ ትርከበሉ ከባቢ አንበጣ ምድረ በዳ ንምፍራይ ምቹ ምዃኑ ዝገለጸ ኣቶ ሕሩይ ነዚ ኣብ ግምት ብምእታው ምድረ በዳ አንበጣ ብህይወቱ ብምእካብ ካብ ብከላ ነጻ ብዝኾነ መንገዲ ንምግቢ እንስሳ ከም ዝውዕል ዝገብር ሓድሽ ምህዞ ከም እተኣታተወ ብምሕባር ነዚ ማሽን ዘፍርዩ ትካላት ኣብ ምንዳይን ኣውፈርቲ ኣብ ምድላይን ከም ዝርከብ ኣረዲኡ ኣብዚ ንሰለስተ መዓልታት ዝቕጽል መበል 66 ስሩዕ ኣኼባ ምክልኻል አንበጣ ምድረ በዳ ዞባ ምብራቕ ኣፍሪቃ ናይ 2021 ዓመት ንጥፈታት ብምግምጋም ናይ 2021-22 መደብ ክሕንጽጽ ትጽቢት ይግበር። ኤርትራ፣ ኢትዮጵያ፣ ኬንያ፣ ኡጋንዳ፣ ታንዛንያ፣ ጅቡቲ፣ ደቡብ ሱዳንን ሱዳንን ከዓ 8 ኣባላት ናይቲ ውድብ እየን። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ነመስግነካ ብርሃነ። እዚ ሬድዮ ድምፂ ኣሜሪካ እዩ ዝቕጽል እምበኣር ሰሙናዊ ስፖርታዊ ጸብጻብና እዩ ኣዳላዊኡ ኸ በትረ ስልጣን እዩ። ኣፍቀርቲ ስፖርት ከመይ ቀኒኹም? ብኩዕሶ እግሪ ክንጀምር። ኣብ ኩዕሶ እግሪ ክንበጽሕ ከለና ቀዲሙ ዝጥቀስ ግጥማት ፕሪምየር ሊግ ዓዲ እንግሊዝ እዩ። ቀዳመ ሰናበቲ ኣዝዮም ብርቱዓት ግጥማት ተኻይዶም ብሕልፊር ሊቨርፑልን ማንቸስተር ሲቲን ዝነበረን ኣዝዩ ተመጣጣንን ሩሱን ግጥምን እቲ ኣብ አንፊልድ ሜዳ ሊቨርፑል ዝተኻየደ ግጥም ብማዕረ ውፅኢት 2-2 እዩ ተዛዚሙ። ግብፃዊ መሐመድ ሳላሕ ኮኸብ ዝኾነሉ ግጥም እውን እዩ ነይሩ። ሰነጋላዊ ማኔን ሳላሕን እዮም ንሊቨርፑል ሾቶታት ኣመዝጊቦም ንቐዳማይ 45 ደቂቃ ግዜ ግጥም ማንቸስተር ሲቲ ተቆጻጺራቶ ነይራ። ድሕሪ ካምቢያ ግና 2 ግዜ ተመሪሓ 2 ግዜ ካብ ድሕሪ ተበጊሳ ማዕረ ሸቶታትን ኣመዝጊባ ነጥቢ እውን ተማቒላ ካብ ሜዳ ወፅያላ። ዝናኣድ ምንቅስቓስ ነይርዋ ሲቲ። ዓላምታ ጋንታ ጋርዲዮላ ግጥማት ፕሪምየር ሊግ ብዘይ ምኽንያት ኣይኮነን ናይ ዓለምና ተፈላጣይ ሊግ ዝኾነ ክብል እውን ናድኡ ገሊጹ። ሊቨርፑል ኣብ መበል 59 ደቂቃ ብሳዲዮ ማኔ ኣብ መበል 76 ደቂቃ ብሳሌሕ ሲቲ ድማ ኣብ መበል 69 ደቂቃ ብፊል ፎደን ኣብ መበል 81 ደቂቃ ድማ ብኬቨን ዲ ብሮይን ኣዝያ ትናዓድ ሸቶ ኣመዝጊቡ 2-2 እቲ ጸወታ ተዛዚሙ። ጀርመናዊ የርገን ክሎፕ ኣብ ናይ ሎም ዘበን ግጥማት ፕሪምየር ሊግ ስዕረት ኣይገጠሞን ዘሎ ጽቡቕ ኣጀማምራ። ኣብ ናይ ሎም ዘበን ግጥማት ላዕልን ታሕትን ትብል ዘላ ማንቸስተር ዩናይትድ ንክርስቲያን ሮናልዶ፣ ፖል ፓግባ፣ ጄደን ሳንቾን ኣብ መጥቃዕ መስመር ኣሰሊፋ እውን ክንዲ ዝኽኣለቶ ትንቀሳቐስ እምበር ዓወት ግና ምስራሓቓ እዩ ዘሎ። ኣብዚ ሳልስቲ ምስ ኤቨርተን ኣብ ዝነበራ ግጥም ማን ዩናይትድ ንቑሩብ እያ ካብ ስዕረት ተምሊጣ ሳላ ሕጊ ቫር ወይ ከዓ ቪድዮ ዝሓገዛ እምበር ኤቨርተን ካላሸቶ ኣመዝጊባ ነይራ ግና ኦፍሳይድ ተባሂላ ተሳዒራታ 1-1 ተፈላለየን። ነቲ ሊግ ትመርሖ ዘላ ቸልሲ ኮይናላ ንሳውዝሃምፕተን 3-1 ቀፂዓታ 16 ነጥብታት ሒዛ ንፕሪምየር ሊግ ትመርሐላ። ሊቨርፑል ብ1 ነጥቢ ተመሪሓ ካልኣይ፣ ማንሲቲ ብ2 ነጥቢ ትሒታ ሳልሳይ፣ ማን ዩናይትድ፣ ኤቨርተን፣ ብራይተን፣ ብራንፎርድ፣ ቶተንሃምን ተኸታቲለን ክሳብ ሻምናይ ይረከባ። ኣርሰናል ካብ ቸልሲ ብ6 ነጥብታት ትሒታ መበል 11 ትርከብ። ምርጭኡ ፓሪስ ሴን ጀርመን ዝገበረ ሊዮኔል ሜሲ ምስታ ጋንታ ቀዳማይ ስዕረት ቀሚሱ ትማለ ሰንበት ምስ ሬነስ ኣብ ዝነበሮ ግጥም ጋንቱ 2-0 ተሳዒራ ትጽቢት ዘይተገበረሉ ውፅኢት። ሜሲ ንዝረኸባ ቅላዕ መቕጻዕቲ ኩዕሶ ምስ ፓሎ እቲ ማዕጾ ኣላቲምዋ ትናኣድ ፈተነ ነይራ። ኬልያን ኤምቤፔ ሸቶ ኣመዝጊቡ ነይሩ ግን ካብ ጸወታ ወጻኢ ወይ ከዓ ኦፍሳይድ ተባሂሉ ተሳዒራቶ። ዓላሚ ፓሪስ ሴን ጀርመን ፖቼቲኖ ስዕረት ኣይፈቱን ሕርቃን ይስምዐና ኣሎ ጽቡቕ ኣጀማምራ ስለ ዝነበረና 2-0 ስዕረት ምትንጋድ ስለምንታይ ዘይሕረቕ ዝብል ርእቶ ሂብሎ ድሕሪ ጸወታ። ፓሪስ ሴን ጀርመን ኣብቲ ሊግ ካብታ ትስዕባ ዘላ ጋንታ ብ6 ነጥብታት ትመርሕ ዋላ እውን እንተተሰዓረት። ኣብ ኣትሌቲክስ ክንመጽእ ከለና ለንደን ናብ ዘተኣናግረቶ ጉያ ማራቶን ኢና ንሰግር።
ኬንያዊት ጆይዝል ጅፕሶጊ ተዓዊታ ብ2 ሰዓት 17 ደቂቃን 43 ሴኮንድን ኢትዮጵያውያን ደጊቱ ኣዝመራውን ኣሸቲ በቀለን ካልኣይን ሳልሳይን ብደቂ ተባዕትዮ ኢትዮጵያዊ ሲሳይ ለማ ተዓዊቱ 2 ሰዓትን 4 ደቂቃን 01 ሰኮንድን ቪንሰንት ኪፕቹምባ ኬንያዊ እዩ ካልኣይ ኢትዮጵያዊ ሞስነት ገረመው ሳልሳይ ኣብ ጀኔቫ ቅድድም 10 ኪሎ ሜትር ዝተወዳደረት ንባህረይን ትውክል ቃል ኪዳን ገዝኸኝ ኢትዮጵያዊት እያ ብወገና ሓድሽ ክብረ ወሰን ብምምዝጋብ ተዓዊታ 29 ደቂቃን 38 ን10 ኪሎ ሜትር ዝዛዘመትሉ ግዜ ኬንያዊት ኣግነስ ትሮፒካላይ ብደቂ ተባዕትዮ ኬንያዊት ኪፕዌት ጀቦት ካንዴይ ተዓዊቱ 26 ደቂቃን 51 ሴኮንድን ወሲድሉ ደቂ ሃገሩ ፌሊክስ ኪብዎት ካልኣይ ቦኒፌክስ ኪብዎት ሳልሳይ ራብዓይ ዝኣተወ ኢጣልያዊ ፔትሮ ሪቫ ኮይደሎ ኣብ ቫለንሲያ ስፓኝ ቅድድም 10 ኪሎ ሜትር ተኻይዱ ኬንያዊት ማርጋሬት ችሎሞ ኪፕ ኮምቦይን ንኖርዌይ ዝውክል ዘርኣይ ክብረሙን ተዓዊቶም ችሎሞ ብ28 ደቂቃን 50 ሴኮንድን ዘርኣይ ድማ ብ27 ደቂቃን 39 ሴኮንድን እዮም ተዓዊቶም ኣብ ናይ ኣውሮፓ ነዊሕ ዕድመ ዘቁፀረ መድረኽ ውድድር ማራቶን ኮስች ፒስ እዩ ንመወዳእታ ነቕርበልኩም ዜና ኢትዮጵያውያን ደቂ ኣንስትዮ ተኸታቲለን ብምእታው ተዓዊተን ሸገይ ማዕርጉን ድንቅነሽ መካሻን ብደቂ ተባዕትዮ ኢትዮጵያውያን ሂርጶ ሻኑ ክዕወት ከሎ ኬንያዊ ኣልበርት ኮንጎጎ ካልኣይ ኮይነሎ ሂርጳ 2 ሰዓትን 7 ደቂቃን 18 ሴኮንድን ክወስደሉ ከሎ ኮንጎጎ ድማ 2 ሰዓትን 7 ደቂቃን 52 ሴኮንድ ን42 ኪሎ ሜትር ርሕቀት ንምዝዛም ዝወሰደሎም ግዜ ስፖርታዊ ዜና ፈጺምና ነመስግነካ በትረ ንስፖርታዊ ጸብጻባት እዚ ሬድዮ ድምፂ ኣሜሪካ እዩ ዝቕጽል እምበኣር ስርዕ መደብና ሕርሻ እዩ ስሩዕ መደብና ሕርሻ ኣብ ናይ ሎሚ ፈነወና ናብታ በኩናት ተሃስያ ዘላ ክልል ትግራይ ዘካየ ዘሎ ናይ ዘራእቲ ስራሓት ከተኩር እዩ ኣለም ፍሳይ እዩ ነዚ ስዕብ መደብ ሊእኽልና ዘሎ ኣብ ዝሓለፈ ዓመት ልዕሊ 1 ሚልዮን ሄክታር ስፍሓት መሬት ብዘራእቲ ተሸፊኑ ዝነበረ ለማ ዓመት ግን 400,000 ሄክታር ስፍሓት መሬት ጥራሕ ብዘራእቲ ምሽፋን ተኻኢሉ ይብሉ ኣብ ቢሮ ሕርሻን ገጠር ልምዓት ትግራይ ዳይሬክተር ልምዓት ዘራእቲ ኣይተ ሰለሞን ገብረስላሴ ኣይተ ሰለሞን ገብረስላሴ ኣብ ዝሓለፈ ዓመት ልዕሊ 1 ሚልዮን ሄክታር መሬት ምሸላ ብዝዓብለሎም ብዝተፈላለየ ዘራእቲ ተሸፊኑ ነይሩ ኢሎም ብዘይካዚ 500,000 ኩንታል መዳበርያን 12,000 ኩንታል ምሩፅ ዘርእን ናብ ሓረስታይ ተኸፋፊሉ ይብሉ ኣይተ ሰለሞን ገብረስላሴ ወሲኾም እቲ ኣብ ሕሉፍ ዓመት ተዘርኢ ዝነበረ ዘራእቲ ኩነታት እቶቱ እንትዛረቡ ድማ ከምዚ ይብሉ ናይ ዓሚ ስራሕናይ ስራሕ እዚ ኣትዩድካ ክትብሎ ይትኽእልን ኣብ እዋን እቲ ወራር ዝተፈፀመ ኣብ እዋን ዓፂድ እዩ ነይሩ ያው ኣብቲ ብርኪ ንሱ 40% ተዓፂዱ ነይሩ ንሱ እቲ ናይ ስርናይ ከባብታትን ገለ ዝነበረ ተዓፅረሉ እዋን ነይሩ ስለዚ ኣብ ምዕፃድ ዝርከበሉ ዝነበረ እቲ ካልእ ግን እቲ ናይ መሸላ ካልኦትን ዝነበረ ድማ ለድሕሪ ዝኸይድ ዝነበረ እዩ ስለዚ ተሰሪቑ ተቃፂሉ ተቢሉ ዝኸደ ወላ ብኩርሳስ እውን ተወሰደ ነገር ስለ ዝነበረ ትክተት ገምጋም እዚ ተረኺቡ ትሎ ይትኽእል ምክንያቱም ከመይ ጌርካ ኣብ እዋን ኩናት ስለ ዝነበረ ሰብ ናብ ክሳይ ዝውፅእ ነበረ ዝሕረደሉ ዝሃድመሉ ዝጠፍሉ ዝነበረ እዋን እዩ ነይሩ ማለት እዩ ስለዚ ኣይተ ሰለሞን ገብረስላሴ ኣብዚ ዓመት ካብ ዘለና 1.2 ሚልዮን ሄክታር ስፍሓት መሬት 400,000 ሄክታር ኢና ዘሪእና ይብሉ ንሱ እውን ብዝግባእ ዘይተሓረሰ ዘይተላሳለሰ ኣብ ቀዳማይን ካልኣይን ማሕረስ ንምዝራዕ ዝኸኣለ መሬት ይብሉ ኣለዉ እቲ ኩነታት ክንሪኦ ከለና እቲ ናይ ደብዘበን ዘሎ ሒዝና ዝነበርና ያው መሬትና ይፍለጥ እዩ 1.3 ሚልዮን ሄክታር እዩ ምስ ምዕራብ ሓዊስካ ስለዚ ለዞን ያው ተዘሪኡ ዘሎ ስጋሕ ሕዚ እኳ ሪፖርት ፀገም ኣለዎ ምክንያቱም ኩሉ በለ ይኮነን እቲ ናይ መሓውርና እውን ዕርዩ ናብቲ ስራሕ ዘይምእታው እቲ ናይ ሪፖርት ናይ ኮሚኒኬሽን ፀገማት ኣሎ ኩሉ ነገራት ኣለዉ ልዕሊ 400,000 ሄክታር ተዘሪኡሎ እዩ እቲ ዘለና ኣብ ኢድና ዘለና ማለት እዩ ስለዚ ዝኽትሪኦ ከለካ ግን ብእዋኑ ተሓሪሱ ዝተለሳለሰን ከምቲ ዝግብኦ ነገር ኣይኮነን ምክንያቱም እቲ ኩነታት ዝነበረ ይተሓርስን ብዕራይ እውን ተሓሪዱ እዩ እንስሳት እውን ተቢለንን ተብሎ ብጣዕሚ መፀገም ዝነበረሉ ኩነታት እዩ ነይሩ ስለዚ ድሓር ኣብቲ ዝተረኸበ እዋን ወላታ ጥብ ዝበለት መብራት ተረኸቡ ገለ ዝዛዕ ተበለ እውን ካብ ቀዳማይ ክሳብ ካልኣይ ማሕረስ እዩ ተሓሪሱ መብዛሕትኡ ከምቲ ዝድለ ኣይኮነን እዚ ጣፍ ተይልናስ 5 ዘርኢ ዝኸውን ነይሩ እንድሕር ፅቡቅ ኮይኑ እውን ወይ 4 ዘርኢ ክኸውን ይኽእል ስርናይ እውን ያው ተሰለስተ ጊዜ ሓሪስካ ተብሎ
ኣይተ ሰሎሞን ገብረስላሴ ምስቲ ብዝግባእ ዘይተሓረሰን የተላሰለሰን ምዃኑ እታወታት ክንጥቀም ግድን ነይሩ ይብሉ። ብመሰረት 563,000 ኩንታል መዳበርያን 80,000 ኩንታል ሙሩፅ ዘርኢ ንምጥቃም ክኢልና ኢሎም ካብ ሙሩፅ ዘርኢ እውን ያው ከምቲ ዓንተ ዝገለጽ ኮይኑ ዘርኡ ኩሉ ተበሊዕዎ ስለ ዝኾነ ዝሓረሳይ ከመይ ገና ንግፎ ንኽእል ዝብል ነገር 80,000 ኩንታል ዝኸውን ናይ ሙሩፅ ዘርእን ናይ ከባቢን ዘርእን ምስ ፕሮጀክታት ምስ ገበርቲ ሰናያት ኣካላት ዘለዉ ንሱ እናተዓደገ ብነፃ ናተሓረሳይ ዝወሃበሉ መንገዲ ተፈጢሩ እዩ ማለት እዩ። ዳይሬክተር ልምዓት ዘራእቲ ኣይተ ሰሎሞን ገብረስላሴ ኩነታት ክራማት ኣመልኪቶም እውን እቶም ዘራእና ብርክታት ሕዚ ያው ኣብዚ ሕዚ እዋን ኮንካ ተብሎ ከለኻ ተዘሪኦም ዘለዉ ዘራእቲ እቲ ኩነታት ክራማቱ ሓደ ወላ ጥቕላል እንተሃለወና እቲ ናይ ማይ ኩነታት ዝናብ ዝነበረ ብፍላይ ካብ ደቡብ ክሳብ ምብራቕ ዘሎ ካብታት ዘለዉ ፍርቂ ሓዊስካ እውን ናይ ማእኸላይ ዞባታት ዘለዉ እዚ ኣብ ናሓሰ መወዳእታ ከባብታት ወይ መጀመርያ ሰሙናት እንግዲህ ዝወፅእ ነይሩ እቲ ሓበሬታ ተዋሂብና ዝነበረውን ረኺብናዮ ዝነበርና ናይ ሜትሮሎጂ ስለዚ ወላ ብከምኡውን ዝኸደሉ ኩነታት እዩ ዘሎ ማለት እዩ። ግን እንታይ እዩ ደንጉ እዩ ኣትዩ ሕዚ ፍርቂ ሰነ ስርና ክንዘርኢ ዝግበና ናብ ሓምለ ሒዙና ከይዱ ናብ ሓምለ ፍርቂ ስጋዕ ፍርቂ ብፅሒና እዩ እቲ ምዝራእ ዝነበረ ኩነታት እቲ ናይ ማይ ኩነታት እናደፈአ ወሲዱና እዩ ማለት እዩ ዝናብ ዝነበረ ስለዚ እቲ ዝናብ ሕዝታ ኮይኑ ድሒሮ ኣትዩ ቀልጢፉ ዝወፀሉ ኩነታት እዩ ዘሎ እዚአን ዞባታት እዚአን ዝጠቐሱ ክኾኑ ማለት እዩ። እቲ ካልእ እንታይ እዩ ነይሩ ብካብ ማእኸላይ ዞባ ፍርቂ ትሒዝካ እንታሓቲ ዘለውን የገፅን ሰሜን ምዕራብን ክሳይን ዘሎ ካብኡ እንዳሓር ዘሎ ግን እቲ ማይ ኩነታት እውን ኣብ ዒስራታት ኣካባብታት ገለ መስከረም ክወፅኡ ዝብል ትክሳይ ኣሎ እቲ ኩነታት እውን ከምኡ የርእየካ እቲ ዳይሬክሽን ክትሪኦ ከለካ ግን እቲ ናይ ምዝንጋዕ ዝናብ ስለ ዝነበሮ እዚ ካልእ ኣሎ። ካልኣይ እውን እቲ ዓብዪ ፀገማት እውን ምስ ዝነበረ ግዛዕ ክንሪኦ ከለና እውን ናብቲ ናይ ዝናብ ኩነታት እዚ እዩ ሓደ ስለዚ እዚ ዘሎ ኣብዚ ሕዚ እዋን ክንሪኦ ከለና ግን መብዛሕትኡ እቲ ናይ መሸላ ዘሎ ኣብ መውላድን ኣብ ምዕንባብን ዘሎ እዩ እቲ ኩነታት ዘለዎ ዕፉን ኣብ ምሽዋት በፂሑ ኣሎ ስርናይ ይኹኑ ስገም ጣፋትን እዚ ድማ ኣብ ወሊድ ኮይኑ ዝርከበሉ ዘሎ ኩነታት እዩ ዘሎ ናይ ዕታር እውን ኣብ ምዕንባብን ከምቲ ንዘም ዘለዎ ማለት እዩ ስለዚ እዚ እዩ ዘሎ እቲ ኩነታቱ። ኣብ ትግራይ ኣንበጣ ምርኣዩ ኣይተ ሰሎሞን ሓቢሮም ኣለዉ። ብመሰረት እዚ ብብርኪ ክልል ኮሚቴ ተጣይሹ ኣብ ስራሕ ይርከብ ኢሎም ሓረስታይ ብዝግባእ መሬቱ ክፍትሽ እውን ተላብዮም እቲ ናይ ኩነታት ኣንበጣ ዘሎ ሕዚ እውን ተርእዮታት ተራእዩ ኣሎ እዩ ተራእዩ ኣሎ እቲ ናይ ሰማያታት ምውዳድ ይግበረሉ ኣሎ ኣብዚ ናይ ቴክኒካል ኮሚቴ እውን ከም ክልል እውን ተጣይሹ ናይ በዓሉ ዝኸኣለ ዝመርሖ ስለዚ እቲ ፃዕርታት ሰማያታት እውን ናብ ታሕቲ እናወረዱ ክትትል ዝገብርሉ ኬሚካላት ዘለዋና ኬሚካላትን መፀግታትን እውን ናብ ታሕቲ ዝወርድሉ ኩነታት እዩ ተፈጢሩ ናብ ምክልኻል እዩ ዘሎ ኣብኡ እናተኸታተለ ሪፖርት ብእዋኑ ክበፅሕ ብምግባርን እቲ ናይ ምክልኻል ዓቕምታትና እውን ብደንቢ ክጠናኸርን ኣብዚ ተዋሊድካ ስራሕ ከድልዮ እዩ ናይ ኩላትና ሓባር ክኸውን ዝኽእል ማለት እዩ። ዓለም ፍስሓ ንሬድዮ ድምፂ ኣሜሪካ ካብ መቐለ። ኩነታት ተዘራእቲ ኣብ ትግራይ ዝብል ምድላዊ ዓለም ፍስሓ ሒዝልና ፀኒሑ ነመስግነካ ዓለም። እዚ ሬድዮ ድምፂ ኣሜሪካ እዩ። ሰማዕትና ቀፂሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። ኣብ ዝሓለፈ ወርሒ መስከረም ሰሜን ኮርያ ተደጋገምቲ ስሩዓት ፈተነታት ሚሳይል ኣካይዳ እያ። ኣዝዮም ተባራዕቲ ሚሳይላት ካብ ምብራቃዊ ገማግም ባሕራ ዝተበገሱ እዮም። ፒዮንግያንግ ፈላማይ ፈተነ ሚሳይል ቅድሚ 6 ወርሒ ምክያዳ ዝዘከር እዩ ክብል እዩ እቲ ርእሲ አንቀጽ ሓተቱ ዝጀመረ። ኣሜሪካ ነዞም ሰሜን ኮርያ እትገብሮም ዘላ ፈተነታት ሚሳይል ተቃዊማቶም እያ። ወሃቢ ቃል ጉዳያት ወፃኢ ኣሜሪካ ኔድ ፕራይስ ኣብ ዝሃብዎ ጋዜጣዊ መግለጺ እዚ ዝግበር ዘሎ ፈተነታት ሚሳይል ንብርክት ዝበሉ ውሳነታት ባይቶ ጸጥታ ውድብ ሕብራት ሃገራት ዝጠሓሰ እዩ። ከምኡውን ንጎረባብቲ ሃገራት ሰሜን ኮርያን ካልኦት ሃገራት ኣባል ማሕበረሰብ ዓለምን ስግኣት ዝፈጥር ምዃኑ እውን ንፈልጥ ኢና ኢሎም። ወሃቢ ቃል ሓይሊ ምክልኻል ኣሜሪካ ጆን ከርቢ እዞም ምንቅስቓሳት ጽዕንቶ ዘይሕጋዊ ኣጽዋር ሰሜን ኮርያ ዘመላኽቱ እዮም። ከምኡውን ነቲ ኣሜሪካ ምስ ሓይሊ ምክልኻል ኮርያን ጃፓንን ዘለዋ ጽኑዕ ስምምዓት ደጊሙ ዝጠሓሰ እዩ ኢሎም። ኣሜሪካ ምስ ሰሜን ኮርያ ተካይዶ ዝነበረት ዘተታት ኒውክሌር ካብ 2019 ጀሚሩ ጠጠው ምባሉ ዝዝከር እዩ። ምምሕዳር ባይደን ግን ዳግም ናብቲ ዘተ ንምምላስ ድሌት ከም ዘለዎ ግልጽ ገይሩ እዩ። ከም መግለጺ ወሃቢ ቃል ሚኒስትር ጉዳያት ወፃኢ ኔድ ፕራይስ ዘተ ነቲ እንደልዮ ሸቶ ክወቕዓልና ይኽእል እዩ ዝብል መምርሒ ኢና ንስዕብ። ብቐሊሉ ኒውክሌር ወሽመጥ ባሕሪ ሰሜን ኮርያ ምምካን ዝብል እምበር ኣብ ልዕሊ ሰሜን ኮርያ ጽላኣት የብልናን ኢሎም። ፕራይስ ወሲኾም ንሕና ጻዕርና ኣብ ልዕሊ ኣሜሪካ
ንደቡብ ኮርያን ጃፓንን ሓዊሱ ኣብ ልዕሊ ኣብቲ ዞባ ዝርከባ መሓዙት ሃገራት ዝግበር መፍርርሓትን ስጋኣትን ንምቕናስ ዝዓለመ እዩ ንሱ ድማ ብዲፕሎማስያዊ ዘተ ነተግብሮ ይመስለኒ ኢሎም ኣብ ቀረባ እዋናት ንኣሜሪካ ሓዊሱ ኣብቲ ዞባ ዝርከባ ሃገራት ምስ ሰሜን ኮርያ ነቲ ኣጀንዳ ብዝምልከት ተደጋገምቲ ዲፕሎማስያዊ ርክባት ተኻይዶም እዮም ኣብ መፋርቕ ወርሒ መስከረም ፍሉይ ልኡኽ ኣሜሪካ ንሰሜን ኮርያ ዝኾኑ ኣምባሳደር ሱንግ ኪም ናብ ቶኪዮ በፂሖም ነይሮም ኣብኡ ድማ ምስ ላዕለዎት ሰበስልጣን ጃፓንን ደቡብ ኮርያን ተራኺቦም ብዛዕባ ምንቅስቃሳት ሰሜን ኮርያን ካልኦት ርእሰ ጉዳያትን ዘትዮም ከምኡውን ሚኒስትራት ጉዳያት ወፃኢ ቻይናን ደቡብ ኮርያን ድማ ሰሜን ኮርያ ካብ መርከባ ነዊሕ ርሕቀት ዝውርወር ሚሳይል ድሕሪ ምውንጫፋ ሒደት መዓልታት ኣብ ሳውል ተራኺቦም ነይሮም ፕራይስ እቶም ዝተኻየዱ ርክባትን ዘተታትን ነቲ ኣሜሪካን ሃገራት እቲ ዞባን ዝግደሳሉ ሓበራዊ ሸቶ ንኽዕወት ዝመርሑ ኣዝዮም ጠቐምቲ ዲፕሎማስያዊ እታወታት ዝተረኽብሎም ነይሮም ይብሉ ነቲ ኣብ ወሽመጥ ባሕሪ ኮርያ ተጸሚዱ ዝርከብ ኒኩሌር ዘምክንን መንገዲ ዝመርሕን ምዕቡልን ትርጉም ዘለዎን ክብሉ ድማ ገሊጾሞ ክብል እዩ እቲ ርእሲ አንቀጽ ሓተቱ ዘዘመ ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ ዝተከታተልዎ ዘለኹም ሬድዮ ድምፂ ኣሜሪካ ብሬድዮን ሬድዮ ብቴሌቪዥንን ዘፍኖ ዘሎ እዩ በዛ ኣብራር ዑስማን ዝፃወታ ሩማናይ ትብል ደርፊ ቁርቢ ሓቢርና ንጽናሕ روماناي بأبرار عثماني هنسمع تنحنا